ኣብ ኤርትራ ሰልጠኑ ኣባላት ፍሉያት ሓይልታት ሶማል ዝሓለፈ ሰሙና ሃገሮም ድሕሪ ምምላሶም ኣብ ሞቃዲሾ ዝርከብ ወታደራዊ ማዓስከር ጀነራል ጎርደን ፕሬዝደንት ሶማል ሓሰን ሼክ መሓሙድ በፂሖሞም እዞም ብኩሉ መድያዊ ሞያ ውትድርና ሰልጠኑ ኣባላት ሰራዊት ሶማልያ ኣብታ ሃገር ፀንሐ ሽበራዊ ነውፅን ኩሉ ዓይነት ሽግራትን ገጢሞም ሰላም ርግኣትን ህዝቦም ከውሕሱ ትፅቢት ተገይሩሎም ኣሎ። ኢራን ወታደራዊ ሓገዝ እንተሓቲታ ቡርኪና ፋሶ ንምሕጋዝ ድልውት እያ ኣሜሪካውያን ብዘይ ዝኾነ ከልካሊ ዝደልይዎ ዝገብርሉ ዘመን ኣብቅዕ ይክብሉ ኣፍሪቃዊ መራሒ ቡርኪና ፋሶ ካፒቴን ኢብራሂም ትራኦሬ ገሊፆም። ኣምባሳደር ሶፊያ ተስፋ ማርያም ብዛዕባ ናብ ኤርትራ ዝገበረቶ ምብፃሕ ኣብ ማሕበራዊ መርበብ ኤክስ ኣካፊላ እዚ ድማ ዓሚቕ ምስትንታን ዝነበሮ ተመክሮ እዩ ነይሩ። ምብፃሕ ኣብ ኤርትራ ካብ ምዕባልታት ስትራቴጂካዊት ከተማ ዓሰበን ታሪካዊ ፅንዓት ናቕፋን ምርኣይ ጀሚሩ ክስካብ ህሉ ኩነታት ማሕበረሰባት ብዓይኒ ምርኣይ ኣብቲ ንሃገራዊ ዕብየት ዝቐርፁ ዝተፈላለዩ ደረጃታት ርክባት ንምስትንታን ትርጉም ዘለዎ ኣጋጣሚታት ከም ዝፈጠረላ ገሊፃ ኣብዞም ቦታታት እዚኣቶም ምንቅስቓስ ፖሊሲ ሽርክነት ታሪክን ዝተነበረ ተመክሮን ብጭቡጥን መብዛሕትኡ ግዜ ድማ ትሕት ዘብልን መንገዲ ከመይ ከም ዝረኸቡ ዘጉልሕ ነይሩ። ከምዚኦም ዝበሉ ኣጋጣሚታት ዕብየት ብፕሮጀክታት ወይ ብትልምታት ጥራይ ዘይኮነስ ብዘተ በረኣያን ንነዊሕ እዋን ሃገራዊ ራእይ ብዝህሉ ሓበራዊ ተወፋይነትን ከም ዝምዘን መዘኻኸርዮም። ምብፃሕ ምስኩር ፕሬዝደንት ኢሳያስ ኣፈወርቂ ብዝገበረቶ ዕምቆት ዘለዎ ናይ ሓሳብ ልውውጥ ተዛዚሙ እዚ ዝርብ እዚ ድማ ኣገዳስነት ቀጻልነት ስትራቴጂካዊ ስኒትን ኣብ ሃገራዊ ቀዳምነታት ዝግበር ቀጻሊ ተሳታፍነትን ዘረጋገፀ እዩ ነይሩ። ልምዓትን ምሕደራን ካብ ርሕቐት ዘይኮነስ ምስቶም ንመጻኢ መንገዲ እቲ ሃገር ዝቐርፁ ዘለዎ ሰባትን ትካላትን ብዝግበር ቀጥታዊ ርክብ ዝበለፀ ተረድኦ ዝርከበሉ ምዃኑ ኣስሚራትሉ። ናይ ሰልፊ ብልጽግና ወደብ ምውናን ብሰላማዊ መንገዲ ተዘይተረኺቡ ናይ ዓድዋ ወለዶ ኢና ዝብል መቐፀልታ ተኸታታሊ ምፍራሕ ዝተሓወሶ መግለፅታቱ ዘይሕጋውን ዘይኩነታውን መደባት ብምዃኑ ንቐርኒ ኣፍሪካ ከምፀ የዋፅእ ተገሊጹ። ፖለቲካዊ ድራማ ሰልፊ ብልጽግና ካብ ግዜ ናብ ግዜ መስሓቅ እናኾነ የመፀሎ ክብል ሚኒስተር የማነ ገብረ መስቀል ትማል 3 መጋቢት ኣብ ዘስፈሮ ጽሑፍ ገሊጹ። ሚኒስተር የማነ ሰልፊ ብልጽግና ከምቲ ኣብ ነፍሲ ወከፍ ፍሉይ ሃገራዊ ኣጋጣሚታት ብተደጋጋሚ ዝገልጾ ኣሰልቻዊ ዛንታን ፈተነ ጎዳእን ዘይሕጋውን ምውናን ኣፍ ደገ ባሕሪ ንምርካብ ኣብ ሰሙን እውን እንተኾነ እቲ ሃገር ንዘብዕለቶ ብዓድዋ ዝፍለጥ ዓመታዊ ዝኽሪ ተጠቒሞም ብተመሳሊ ክገልጹ ምፍታኖም ገሊጾም። መመረቕቲ ዓብዪ ዲጋ ህዳሴ ኢትዮጵያ ንምፅምባል ይኹን ናይ ዓድዋ ዝኽሪ ዓወት ንምፅምባል ብጭቡጥ ዘይሕጋዊ ተግባራት ንምምኽናይ እቲ ሰልፊ ነዞም ህዝባዊ ኣጋጣሚታት ይጥቀመሎም ከም ዘሎ ዝጠቐሰ ሚኒስተር የማነ ንሰላም እቲ ዞባ ብከቢድ ክጎድእ ዝኽእል መሬት ንምሓዝ ወይ ስልጣን ንምስፋሕ ዝዓለመ ህርፋን ንልምዓት እቲ ሃገር ካብ ዝኾነ ግዜ ንላዕሊ ኣድላይ ጌርካ ንምቕራብ ይስራሓሉ ከም ዘሎ ገሊፆም። ኣብ መወዳእታ ሚኒስተር የማነ ናይ ሰልፊ ብልጽግና ዘይሕጋውን ዘይክውነታውን መደባት ንቐርኒ ኣፍሪካ ጽቡቕ ከም ዘይኮነን እዚ ከዓ እቲ ሰልፊ መትከላት መሰረታዊ ኣህጉራዊ ሕግን ዲፕሎማስን ሸለል ምባል ዘንጸባርቕ ምዃኑ ኣረድዩ። እዚ መግለፂ ሚኒስተር የማነ ኣብ መበል 130 ዓመት ዝኽሪ ውግእ ዓድዋ ብላዕለዎት ሰበስልጣን ምክልኻል ኢትዮጵያ ነቲ ዝቕየር ወታደራዊ ዶክትሪን ጂኦፖለቲካዊ ኣቀማምጣን እቲ ሃገር ዘንጸባርቕ መልእኽታት ሓዘል መደረታት ስዒቡ ዝወፀ ምዃኑ እዩ ዝግለጽ። ሚኒስተር ጉዳያት ወፃኢ ሱዳን ኣብ ዝሓለፈ 2 መዓልታት ስርዓት ብልጽግናን ምክልኻል ናይቲ ሃገርን ክልል ሰማያት ሱዳን ጥሒሱ ብምእታው ብነፈርቱን ድሮናቱን መጥቃዕትታት ይፍጽም ከም ዘሎ ኢትዮጵያ ካብ ሓደገኛ ተግባራት ክትቁጠብ እዚ እንተዘይኮይኑ ግን ሱዳን ኣብ ልዕሊ ኢትዮጵያ ኣድላይ ስጉምትታት ክትወስድ ምዃና ብወግዕ መግለጽታት ዘርጊሑ ነይሩ። ትማሊ ኣማሲ መንግስቲ ሱዳን ኣብ ውሽጢ መሬት ኢትዮጵያ ናይ ድሮን መጥቃዕቲ ከም ዘካየደ ሓበሬታታት እናወፀ ዝርከብ ዘሎ። ኣብ ደቡብ ሱዳን ኢትዮጵያን ኣዋጣሪ ኩነታት ተኸሲቱ ይርከብ ከም ዘሎ ምስ ጉዳይ ተተሓሒዙ ሓበሬታታት ወፂኡ ይርከብ። ጸለውቲ ፖለቲከኛታት ኣብ ኢትዮጵያ ከም በዓል ጀዋር መሓመድ ማሕበረሰብ ዓለም ኣዒንቱ ነቲ ኣብ ደቡብ ኤርትራን ኢትዮጵያን ክልል ትግራይን ዘሎ ኩነታት ሰራዊት ፌደራል መንግስቲ ኢትዮጵያ ዘካይዶ ዘሎ ምንቅስቓስ ዝዕዘብ ዘሎ ካብኡ ዝገደደ ሓደጋታት ግን ኣብ ደቡባት ኢትዮጵያን ሱዳንን ኣንጸላሊ ይርከብ ከም ዘለዩ ኣብ ጽሑፋቱ ሓቢሩ ዝርከብ። ስርዓት ብልጽግና ሰራዊቱን ኣጽዋራቱን ናብ ደቡባት የጽግዕ ከም ዘሎ ብተመሳሳሊ መንግስቲ ሱዳን ኣይህ ዝኾነ ዕጥቅን ኣጽዋራትን ናብቲ ምስ ኢትዮጵያ ዘዋስኖ ደቡባት ኣዋፊሩ ይርከብ ከም ዘለዩ ኣብዚ ሓበሬታ ተጠቒሱ ዝርከብ ዘሎ። ላዕላውነት ኤርትራ ክስገር ዘይግብኦ ቀይሕ መስመር ምዃኑ ተገሊጹ። ኣብዚ መንግስቲ ኢትዮጵያ ብዛዕባ ኣፍ ደገ ባሕሪ እናሻዕ ዘውፅኦ ዘሎ መግለፅን ኣብ ልዕሊ ኤርትራ ዝኽተሎ ዘሎ ገደብ ኣልዎ ምትኽታኹን ነቲ ምክልኻል ዝሕመረቱ ሰረት እምነት ፀጥታ ኤርትራ ከምልኡን ብምውሳድ ዝገብሮ ዘሎ ጉጉይ ቅመራ ዘባዊ ምዕሪት ውድቀት እቲ መሪሕነት ኮይኑ ኤርትራ ደቡባታ ኣህጉራዊ ተፈላጥነት ዘለዎ ግዝኣታዊ ሉዓላውነት ኣብ ዘተ ከም ዘይኣቱ ጎነፃዊ ክልስነት ከም ዘይትቕበልን ቁጠባዊ ምትሕግጋዝ ግና ከም ዝከኣል ቀይሕ መስመር ኣቕሚጣ ተርከብ። ኢትዮጵያ ባሕሪ ኣልቦ ዕፁት ሃገር ምዃና ጂኦግራፊያዊ ሓቂ እምበር ሕጋዊ ዘይፍትሓውነት ኣይኮነን።
زمنا أهجروا حقن ترخبوا في الجماعة بحري كما سرت جزعة وداق مكلا سايه بنيوم نقود بقرب قديمهم استجاروا علات بمزتاي نقدر اسم بمقبارن زبا وهدت بمفتار بر بحيل زي كان عبوس حد جماعة بحري زي بلن هجرات بزمت كل زتمرحين انت ما زين خدامه اللواني فلت إثيوبيا تخا عالم زلوا جماعة بحر زي بلن هجرات أتعزي عدلنيا هجريا مخنيات كلن قربا وتهجرات أفتق بحر بمخانن مستمرت أتهجر بمسارة أهجروا حقن زبا واسم معتن أفتق بحرنا متكامل حرنس زلوا هجريا يهون بر إزياب لعلي إرتراب ترجع قامت جورة زلام نحتو بحري نحتو بحر ترى كم زيك ونزر يتكبرات تفتسم زلام حدا من قستن وقدا أفتق بحر نقدا وأفتق كم لا وصلت وسدون تداها اليوم نأمر ترجم لو طب مفتار نزتني حايلين شركة الدمات تعطي كام زلوا كردائك بوم من قست إثيوبيا ترجع قمت مدرتات نتحطو أفتق بحرنا هي وتحطو ينتداي بالهاليوم ناقجت أفافيت زعبيوم نزبيتها وقطوا وكلولاو ندقم السبساب نهاجروا حدنت بناي دقت أرعنات من محدار نوشت أو مفرخاشات بناي دق علامة بممقناي متعرّي مفتان قطوا استراتيجي زي كونه جيوبوليتيكاو تياتريوم من قست إثيوبيا زغطو لزلو نزلو وشت أو تسقمات متسقنا أقباب نزلكا وشت أو تسقمات ناو حدنت ممتانا دقت سلام مصرات كوينوم نيرترا جنشل وشت أو تسقمات نمقبار يسرح خمزلو زفلت كوينوم إرترا جناسنا البونا مسارحة إثيوبيا زويتها محدرا كم زيتهم بترقاقامي كقلت مصنحو يفلت إرترا بلعلي إثيوبيا تخطلو سرت أمنات كاب جزينات إنها تحيز تغير خمزة فلت كوينو دوبات كأيتن وسنتن عاصمين إثيوبيا كاب زي قارة تصابورقات تقيح بحر دما كاب زواحم شاشا قولوا الكخون زبليوم زي كمنا إثيوبيا أسفح في حديث سكرات إرترا ما يوحيل نمتكام عقوس قواس كام زي اللان ناي دوبات حطو كام زي بلان زفلت كوينو التتقلبو قزاتها مقرمتا كام زي اللان بمسارة أهقرا حقي وسانة شحن شعاتة متسانة 4 ودب حرنت أفريقيا عقود داي مجزاتا ودبات تمازا خم تغيدن زفلت كوينو نوسانة وعلات مجزاتا ودوب شحن شعاتة ميتين كلتان شحن شعاتة ميت شومونتان كم تقبالي فلت إثيوبيا تخطلو زلانا مسفح زمتات حدا جنيا يوم مخنياتنا مسفح بروجكتات بوعمق أنبر بتانكتات أي جمرنيوم إذا إثيوبيا والعلوة بعصب نقيح بحرن بترجع قام زجبر زلو من تخطخات أو كلتي أو بتشت رايك حتى أرزي خل نايقيح بحرنا من قصاصات رجاتي ربش نهاجرات وشمت عرب نايدق حالتاتنا بالزوام معدام سمين إثيوبيا نابكينات مدرة مغيار إثيوبيا خم هاجر كم زيت هلون قوامي فيدرالية عملكت حتى كم زاتو زجبر واجو زيت من كبيد كسارة يسعب بز مسارة إثيوبيا كلتا منقدتاتها بقدمي علوم نسر ما قدمي منقدي تكالو بسلات بوعولات زقزت أفدق القطوة وتقوارا والنت زباو ميزانو معرنت كون كلهم أتخالي دمانا يمسفح في هزمتات تسنع ترعناتهم أتقدم مرجان إثيوبيا بوشتن بدقن حيل زفتر كخون كلهم أتخالي منقد جن قطوة بسجت ناوت هدراو قجت كم رح زدف حدا جنيا منقد خوينو نايم مراس حلو كويني ركب إثيوبيا مبار بسم جرح أفدق بحري نخالي زلوا مراتي انتدا مريتا تاريخ الرمزي كونت تاريخ دقميا إرترا قجت يدلين اليوم نجيو بوليتيكا فانتازيون يتقبلنيا كأي بحرقنا لألاو دوبنبر سمعتا ورشاي كونن بمبال كينات كم زيت دلي جزار رسان كل خالقنا أقول ترفع خمسة لوا منقست إثيوبيا خفلت إنك وحلفكم مهارني قبا سويسرلاند مس إرترا دلدل زمدنا خت مسرت كم تدلي حبيرام سويسرلاند مس إرترا تصنح زمدنا نمحيالو زيادة عتبا كتسر حالو مدى مهلوا فيدرال أو ديبارتمنت كفلي زمدنا تتوصعت هاجر حبيروم إز مجلس ناي كفلي كم زنة صاروا عبتحط درجات صنح زمدنا كلتين هاجرات مبربارو بوجن سويسرلاند رعلت قداسنة مهلوا بمجلس زمدنا كلتين هاجرات كابك 4 عامات تحيزوم النادل مخادي يحبر سويسرلاند إرترا حاوس كان مدلع عبي زباك أرن أفريقيا زملكت زباو استراتيجي كلتشن إسران حدن كسكاب كلتشن إسران 4 مدلواز تغسى زمجلتي زمدنا إرترا سويسرلاندن تاريخا مسار زلو مخانو حبير لهم سويسرلاند أوان ريفرندم إرترا عبشحن شعتم 9 كسكاب شدشتاز وصحو سويساويان لوخات أبقوني حبرات هاجرات بمخان نتفتات وصان هزبي إرترا من الأخاز تغسى زبصاب ولا قابو تحت متن يخون عمونجي إرتران سويسرلاندن كور حسنة ناشحن شعتم 9 تحيزوم دبلوماسا متأثر تهاني تمصنحو يحبر
ኣብ መንጎ ክልቲአን ሃገራት ድሩት ንግዳዊ ጽምዶታት ኣብ ዝቐጸለሉ ስዊዘርላንድ ካብ ኣገደስቲ ምንጪ ሰደድ ማሽናት ፋርማሳዊ ፍርያትን ሕክምናዊ መሳርሒታትን ብምሕባር ምስ ኤርትራ ድማ ኣብዚኦም ክትተሓጋገዝ ቅርብቲ ምህላዋ ሓቢሩ ኤርትራን ስዊዘርላንድን ኣብ ናይ ሲቪል ኣቪዬሽን ኣገልግሎታት ዘተኮረ ክልቲኣዊ ስምምዓት ኣብ 1999 ክፍርማን ከለዋ ኣብ 2002 ድማ ኣብ ምውሃድ ሰብኣዊ ክፍልታት ዘተኮረ ክልቲኣዊ ስምምዓት ፈሪመን እየን ካብ 1980ታት ክሳብ 2006 ኣብ መንጎ ክልቲአን ሃገራት ኣብ መዳያ ሰብኣዊ ሓገዛት ምድጋፍ ምቕጻል ዝገለጸ መግለጺ ዝምድና ክልቲአን ሃገራት ታሪካዊ መሰረታዊ ዘለዎ ምዃኑ ይሕብር ኣብ ኤርትራ መፋር 19 ክፍለ ዘመን ልዕሊ 20 ዓመታት ኣብ ዝተፈላለየ ከባቢታት ኤርትራ ዝተቐመጠ ኣመሓዳር እንዳሳስን ዝነበረ በርነር ሙዜንጌር ድማ ወዲ ስዊዘርላንድ ምንባሩ ዝመግለጺ ይሕብር ሙዜንጌር ልኡኽ ፈረንሳን ዓባይ ብሪጣንያን ዝነበረ ኮይኑ ኣብ ጎኒ ግብፂ ብምዃን ድማ ኣንጻር ናይ ሽዑ ኣቢሲናውያን መራሕቲ ውግኣት ይመርሕ ምንባሩ መዛግብቲ ታሪክ ይሕብሩ ኣብ መንጎ ስዊዘርላንድን ኤርትራን ቀጻል ዝኾነ ፖለቲካዊ ምምያጥ ክግበር ምጽንሑ ዝዝከር ኮይኑ እዚ ክልቲኣዊ ጽምዶ ኣብ ዝሓሸ ኩነታት ምህላው ክሕበር ጸኒሑ ምስቲ ስዊዘርላንድ ኣብ ምጽራይ መንነት ኤርትራውያን ስደተኛታት ጉዳይ ክሲ ስግረ ደባዊ ጸቕጥን ካልእን ዓሚቕ ምምኽኻር ክካየድ ምጽንሑ ኣይርሳዕን ብወገን ሃገረ ስዊዘርላንድ ብምኽንያት ሕፅረት ባጀት ኣብ ምምዕባል ዓቕሚ ሰብ ብፍላይ ከዓ ሞያዊ ስልጠና ካብቲ ቅድሚ ሕጂ ንኤርትራ ዝግበር ዝነበረ ዝተወሰነ ፋይናንሳዊ ደገፍ ክቕጽል ምዃኑ ዋላ እኳ ተተሓበረ ኤርትራ ሕጂ እውን ኣገዳሲት ሃገር ከም ዝኾነትን እቲ ምስ ኤርትራ ዘለዋ ጽምዶ ብፍላይ ድማ ኣብ ጉዳይ ኤርትራውያን ስዊዘርላንዳውያን ምምሕያሽ ኢሚግሬሽናዊ ኣገልግሎትን ዞባዊ ጉዳያትን ምስ ኤርትራ ሓቢራ ክትሰርሕ ድልውቱ ምህላዋ ክትሕብር ጸኒሓላ ነዚ ታሪካዊ ምትእስሳር ዝያዳ ንምስፍሑን ንምድልዳሉን ብወገን ስዊዝ ልዕሊ ተገዳስነት ምህላው ዝጠቓሰ ፌደራላዊ ዲፓርትመንት ክፍሊ ዝምድናታት ወፃኢ ስዊዘርላንድ ኣብ ስዊዘርላንድ ብርክት ዝበሉ ቁፅሪ ኤርትራውያን ስደተኛታት ምህላዎም ከም ኣገዳሲ ባእታ ኣብ ምሕያል ዝምድናታት ክልቲአን ሃገራት ክውሰድ ዝግባእ ምዃኑ የስምርሉ ኣብ መሰላትን ግባኣትን ናይዞም ዜጋታት ዘተኮረ ድማ ተደጋጋሚ ሓበራዊ ምምኻራት ምስ መንግስቲ ይግበር ምህላው ዝጠቐሰ ስዊዘርላንድ ምስ ኤርትራ ድልዱል ዝምድና ክህልዋ ከም ትደሊ ሓቢራላ ስዊዘርላንድ ሓንቲ ካብተን ንኣሽቱ ግን ሓያል ጽልዋ ዘለዎን ሃገራት ዓለምና ኮይና ኣብ ሃገራዊ መድረኻት በቲ ናብ ዝኾነ ወገን ዘይውግን ዘይሻራዊ መርገጽታት ትፍለጥ ኣብ ምህዞን ሰንዓን ብቐንዱ ድማ ኣብ ፋይናንሳዊ ኣገልግሎታት ዝተመርኮሰ ሓደ ካብ ዓበይቲ ቁጣታት ዓለምና ከም ትውንን እትሕበር ስዊዘርላንድ ቀንዲ ማእኸል ልዕሊ 40 ዝኾኑ ኣህጉራውያን ምትእኽኻባት ምዃኑ ይፍለጥ ኣብ መንጎ ኤርትራን ስዊዘርላንድን ኣብ መዳያት ዞባዊ ምምሕዳር ምህላው ብቑዕ ናይ ምክልኻል ትሕተ ቅርጽን ኣብ መዳያት ኣህጉራዊ ዝምድናታት ድማ ምውናን ዘይሻራዊ መርገጽታት ብዙሕ ዘመሳሰል ነጥብታት ምህላው ዝሕብሩ ምንጭታት ክልቲኣዊ ዝምድናታተን ክዓብን ክሰፍሕን ልዑል ተኽእሎታት ምህላው ይትንትኑ ሓይሊ ባሕሪ ኤርትራ ገማግም ባሕሪ ናይ ሱዳን ንዝተፈላለየ ሓደጋታት ከይቃላዕ ሓለዋ የካይደሉ ከም ዘሎ ሓንቲ መርበብ ሓበሬታ ናይ ሱዳን ጸብጻባት ሒዛ ወፂኣ ትርከብ ኣላ ሓይሊ ባሕሪ ኤርትራ ብምዑላት መራኸቢ ኩናት ተሓጊዙ እዩ ነዚ ኣገዳሲ ሓገዛት ንህዝብን መንግስትን ሱዳን ይገብረሉ ከም ዘለዎ ኣብ ጸብጻባታ ገሊጻ ትርከብ ሓይሊ ባሕሪ ኤርትራ ኩናት ሱዳን ካብ ጅመር ኣብ ዝተፈላለዩ ኣጋጣሚታት ንማያት ሱዳን ክከላኸልን ክሕሉን ጸኒሑን ኣሎ ስለዚ ሓይሊ ባሕርና ኪንዮ ማያትና ምሕላው ንጎረባብቲ ሃገራት ጸጥታ ውሕስነትን ኣብ ምርጋጹን ከምዚ ዓይነት ግደን ተራን እናተጻወተ እዩ ዝርከብ ሓይሊ ባሕሪ ኤርትራ ብዝሰርሖ ዘሎ ናይ ጸጥታ ቀይሕ ባሕሪ ምውሓስ ካብ ዝተፈላለዩ ሃገራት ምስጋና ቀሪቡሉ እዩ ሓይሊ ባሕሪ ኤርትራ ኣብ ዝተፈላለዩ እዋናት ዝተፈላለዩ መራኽብን ጀላቡን ክማርኽ ጸኒሑ ሓይሊ ባሕሪ ኤርትራ ብዝሰርሖም ዘሎ ስራሕትታት ክንደየናይ ጠንካራን ምዑል መሳርሕን ከም ዘለዎ ዘርእዩ እዚ ድማ ኣብ ማያት ኤርትራ ዝኣትዋ ዝኾነ ይኹና መራኸቢ ይኹና ጀላቡ ክማርኽ ርእይቶ ርእይታት ኮይኑ ዝርከብ ኣዛዚ ፖሊስ ኤርትራ ኮሎኔል መሓር ጸጋይ ብ27 ለካቲት ኣብ ከተማ ዓሰብ ኣብ ሕግን ስነ ምግባርን ዘተኮረ ሰሚናር ልዕሊ 500 መንእሰያት ሰራሕተኛታት ኣካይዶም እቲ ብቐንዱ ኣብ እሩም ስነ ምግባር ከምኡውን ኣገዳስነት ሕግን ዓይነታቱን ዘተኮረ ሰሚናር ገበናትን ሓደጋታትን ብንቕሓትን ዕዙዝ ተሳትፎን ብምግታዕ ሰላም ንምዕቃብን ብሉጽ ሕብረተሰባዊ ክብርታት ንምውራስን ዝዓለመ እዩ ነይሩ ኮሎኔል መሓር ስዒቦም ኤርትራ ሰላም ቅሳነትን ዓቂባ ዘላ ሳላቲ ገበን ጽየን ጭዋ ኤርትራዊ ባህሊ ከም ዝኾነ ብምጥቃስ እዚ ብሉጽ ባህሊ ክዕቀብን ክወራረስን ስለ ዝግባእ ብውህደት ምስራሕ ከም ዘድሊ ኣገንዚቦም ሕጊ ዘይምፍላጥ ካብ ታሕታትነት ስለ ዘየድሕን ገበናውን ሲቪላውን ሕግታት ኤርትራ ብግቡእ ምፍላጥን ምትግባርን ከም ዘድሊ ብምግላጽ ግዜ ካብ ዘባኽን ባህሊ ካብ ዝብርዝን ንገበን ካብ ዘተባብዕ ባህርያትን ትሕዝቶታትን ክጥንቀቑ ገበናትን ገበነኛታትን ንምቅላዕ ድማ ንቑሕ ተሳትፎ ክህልዎም ተላብዮም ኣዛዚ ፖሊስ ኤርትራ ኮሎኔል መሓር ጸጋይ ኣብ መወዳእታ መንእሰያት ሰራሕተኛ
ሰራሕተኛታት ኣብ ስርሖም ከምውን ካብ ስራሕ ወፃኢን ሕብረተሰብና ኣሽቶ ወለዶታትን ኣርኣያ ክኾኑ ተማሕፂኖም ተሳተፍቲ ብወገኖም ፖሊስ ምስ ህዝብን መንእሰያትን ዘካይዶ ርክባት ኣፍልጦም ኣብ ሕጊ ዘዕብብ ምዃኑ ቀጻልነት ክህልዎ ኣዘኻኺሮም ዝተፈላለዩ ማዕከናት ዜና ኢትዮጵያ ሓይልታት ምክልኻል ኤርትራ እናኸድዑና በዲስ ኣበባ ይኣትው ኣለዉ ክብሉ ነቲ ናቶም ተንኮላትን ፈተነታትን ክከላኸሉ ይሓስቡ ኣለዉ ብልጽግና ካብ ዝሓለፈ ዋርሕ ጀሚሮም ናብ ኤርትራ ውሽጢ ሃገር ዝተፈላለዩ ፈተነታት ከካይዱ ጸኒሖም እዮም ኣብቲ ዝሓለፈ 2-3 መዓልትታት እውን ዝተፈላለዩ ሰለይቲ ኣብይ ኣብ ኣስመራ ተታሒዞም እዮም ኣብይ ኣብቲ ትማል ዝተዛረቦም እቲ ሓደ ድማ ምስ ኤርትራ ሰላም ክገብር ከም ዘይደልን ናይ ኤርትራን መንግስትን ኤርትራን ሕማቕ ነገር ከም ዝደሊ ንምፍራስ ዝሰርሕን መንግስቲ እዩ መንእስያት ዓፋር ካብ ግንባር ዓሰብ ኣብ ኤርትራ ስልጡን ዘሎ መንእስያት ዓፋር ናይ ኣካልን ስናምራውን ምድላዋት ወጻፊፉ ስንቁን ዕጥቁን ምስ ጋምባሉ ሸጠቢሉ ጥወየ ነፀላ ዓሪቑ ክኽደና ተሰዊኡ ዝግነ ዘላ ሓርበኛ ነፀላ ኣብ ዝባኑ ገይሩ ንቓልሲ ተዳሊሎም ኣብ ዝተፈላለዩ እዋናት ካብ ፍሉይ ሓይሊ ዓፋር ኮነ ምልሻ ዓፋር ልዕሊ 1200 ሰራዊት ኤርትራ ኣትዮም ይርከቡ ንዕኡ ከም መሸፈኒ ክኾነ ድማ ሚድያታት ኢትዮጵያ 250 ሰራዊት ኤርትራ ብትግራይ ገይሮም ኣዲስ ኣበባ ኣትዮም ክብሉ ከደናገሩ ይፍትኑ ኣለዉ